ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒትና እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘልኩም ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ኣብዚ ቻነል እንለቆም ዛንታታት ናብ ኩሉ ሰብ ይበጽሕ ስለ ዘይ፣ ላይክ ብምግባር ነዚ ዛንታ ጀምርዎ። ሰናይ ምክትታል። ን50 ዓመታት ዝኣክል ኣብ ሓዳር ከለዉ፣ ሓደ መዓልቲ ንበዓልቲ ቤቱ ይፈትወኪ እየ ኢልዋ ዘይፈልጥ፣ ድሕሪ 50 ዓመት ሰበይቱ ከምዚ በለቶ፣ እዚ ኩሉ ዓመት ብሓንሳብ ክንነብር ከለና፣ ሓንቲ መዓልቲ ይፈትወኪ እየ ኢልካኒ ኣይትፈልጥን በለቶ። በዓል ቤታ ትቕብል ኣቢሉ፣ ገለ መዓልቲ ዝናብ ክዘንብ ከሎ፣ ጃኬተይ ኣውጺአ ከዲነኪ ከለኹ፣ ንስኺ ምንም ኣይኮንክን፣ ኣነ ድማ ብቁሪ ምኽንያት ሓሚመ ክሓድር ትዝክርዮ ዶ? በለ። በዓልቲ ቤቱ እውን፣ እወ ይዝክሮ እየ ክትብል መለሰትሉ። ቀጺሉ እውን፣ ገለ መዓልቲ ወድና ገዛ ኣብጺሕና እንትንምለስ፣ እግርኺ ሓሚሙኪ ምኻድ ምስ ኣበየኪ፣ ኣብ ሕቖይ ሓዚለ ገዛ ከእትወኪ ትዝክርዮ ዶ? በለ። በዓልቲ ቤቱ ሕዚ እውን፣ እወ ይዝክር እየ ክትብል መለሰትሉ። ሕዚ እውን ቀጸለ። ገለ መዓልቲ ናብ ዶክተር ኬድና፣ ዶክተር ኣዒንትኻ ይደክም ኣሎ፣ ናይ ምርኣይ ተኽእሎኻ እናቐነሰ እዩ ክብለኒ እንተሎ፣ ግደፎ ችግር የብሉን፣ ናተይ ዓይኒ እንተደኸመ ካሊእ ዓይኒ ኣለኒ፣ ንሱ እውን ናይ በዓልቲ ቤተይ ዓይኒ እዩ፣ ናታ ብርሃን ንዓይ እኹል እዩ ክብሎኸ ትዝክርዮ ዶ? በለ በዓል ቤታ። እወ በለት፣ ሕዚ እውን ፍሽኽ እንዳበለት። እወ ይዝክሮ እየ በለቶ። ስለዚ እዙይ ፍቕሪ ኣይኮነን ድዩ? በላ ትቕብል ኣቢላ። እረ ኣነ ክቕልድ ኢለ እየ እምበር ከም እትፈትወኒ እኮ ይፈልጥ እየ፣ ግን ከኣ ይፈትወኪ እየ ክትብለኒ ስለ ዘይሰማዕኹ እየ በለት ንሳ ድማ። ንሱ እውን ቀጸለ፣ ኣነ እኮ ከም ዝፈትወኪ ስለ ትፈልጥ እየ በላ። ንሳ ኸኣ ስለዚ እንድሕር ፈሊጥካ ይፈትወኪ እየ እሞ በለኒ በለቶ። ደረጃ ኣንከባሊልኪ ከይትወድቂ ኢደይ ኣጥብቕ ኣቢልኪ ሓዝኒ በላ። ንሳ ኸኣ ከይትወድቕ ብምፍራሕ ኣስጢማ ኢዱ ሓዘቶ። ክንደይ ዝኣክል ከም ዝፈትወኪ ርኢኺ ዶ? በላ። እናተሰሓሓቑ ናብ ገዝኦም ኣተዉ። ፍቕሪ ማለት ከምዚ እዩ። ይፈትወካ እየ፣ ይፈትወኪ እየ ምባል ከይኮነስ፣ ይፈትወኪ እየ፣ ይፈትወካ እየ ዝብል ቃል ትርጉም ምንባር ማለት እዩ። ሓደ ሓደ ሰባት ኣለዉ፣ ሓደ ሰሙን ከይመልኡ ይፈትወኪ እየ፣ ይሞተልኪ እየ፣ የፍቅረኪ እየ፣ ይሞተልካ እየ ዝበሃሃሉ ነገር ግና ብፍቕሮም ናይ መጀመርታ ፈተና ከጋጥሞም እንተሎ ካብ ክልቲኦም ሓዲኦም ወይ ድማ ክልቲኦም እቲ ፈተና ምቁጽጻር ኣብይዎም ይወድቁ እሞ ርክቦም ይበላሸው፣ ርክቦም ድማ ይቋረጽ። ፍቕሪ ቃል ዘይኮነስ ተግባር እዩ እሞ ቃላትና ንንበሮም። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ከም ዝተምሃርኩምሉን ኣመና ተመሲጥኩምሉ ከም ዝነበርኩምን ኣይጠራጠርን። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ እንተ ደኣ ፈቲኹምዎ ላይክ ምግባር ኣይትረስዑ። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።